እዛ ቤቲ ትበሃል ጓል ሓደ ግዜ ምስ ሞተት መንፈስ ትቕየር እሞ ካብዚ ገዛ ክትወጽእ ዘይትኽእል ኮይና ትዕጸ። ኣብቲ ገዛ ተዓጽያ እውን 100 ዓመት ይሓልፋ። ንምዝንጋዕ እትገብሮ ሓደ ነገር እንድሕር ሃልዩ እቲ ገዛ ንኽገዝኡ ዝመጹ ሰባት ምፍርራሕን ንኸይገዝእዎ ዝተፈላለዩ ድምጽታትን ምውጻእ እዩ። እቶም ሰባት ክርእይዋ ስለ ዘይኽእሉ እውን ብዙሕ ዘይኸብድ ስራሕ እዩ። ህይወታ ንዝቕጽል 100 ዓመት ከምዚ ኢሉ ዝቕጽል እዩ መሲልዋ ነይሩ። ግን ሃንደበት ናብቲ ገዛ ሓደ ብዕድመ ዝመጣጠና ወዲ ይመጽእ እሞ እቲ ካብ ድሕሪ ሞት ዝተረፈ ህይወታ ንኽቕየር ይገብሮ። ኮል መጀመርያ ናብቲ ሓድሽ ገዝኡ ክኣቲ እንከሎ መጀመርያ ዝገበሮ ነገር ክዳውንቱ ምዕራይ እዩ። እናስተኻኸለ እንከሎ እውን እንከይፈለጠ ጫምኡ ናብቲ መንደቕ ይድርቢ እሞ ሚስጥራዊት ንብረት መሕብኢት እትመስል ሳንዱቕ ትኽፈት። ኣብታ ድሕሪ ዘይትፍለጥ ነበረት ማዕጾ ቀይሕ ሕብሪ መሸፈኒ ዘለዎ ዓብዪ ናይ ፎቶ ኣልበም ነይሩ። ኮል እውን እቲ ዝሓለፈ ዋና ገዛ ዝገደፎ ኢሉ ናይ መን ፎቶታት ከም ዝሓዘ ንኽርኢ ሒዝዎ ናብ ክፍሉ ይምለስ። ኣብቲ ውሽጢ ኣልበም ቢ ናይ ዝተባህለት ጓል ብዙሕ ፎቶታት ነይሩ። ኣብኡ እውን ካብ ትውለድ ጀሚሩ እናዓበየት ቆንጆ ናይ ሃይስኩል ተምሃሪት ክሳብ እትኸውን ብዙሕ ፎቶታት እናረኣየ እናሰሓቐን ፍሽኽ እናበለን ይጸንሕ። ግን ካብቲ ሰዓት እሱ ንደሓር ፎቶታት ኣይነበረን። ምኽንያቱ ቢ እታ ፎቶ ምስ ተልዓለት ካብ ሙዝየም እናተመለሰት መኪና ተገጭያ ሞይታ እያ። ኮል ምንም ከይፈለጠ እቲ ፎቶታት ይርአ ደኣ እምበር ቢ መንፈስ ተቐይራ ብድሕሪቱ ደው ኢላ ትሪኦ ኣላ እያ። ናይ ቀደም ፎቶታታ ክሪኦ ስለ ዘይደለየት እውን እቲ ፎቶ ኣልበም ተዓጽዮ። ኮል እውን እንታይ ከም ዝፍጠረሎ እንከይተረድኦ ደጊሙ ክኸፍቶ ክምክር እንከሎ ደጊማ ተዓጽዮ። ንዝተወሰነ ደቓይቕ እናደጋገመ ምስ ጸንሐ ካብቲ ውሽጢ ማህደር ሓንቲ ቀለበት ናብ መሬት ትወድቕ። ግን ኣብቲ ሽራዕ ስለ ዝዓለበት ድምጺ ኣየውጸትን። ኮል እውን ከም ዝወደቐት ኣይረኣያን። እቲ ዝቕጽል ንግሆ ግን ንትምህርቲ ክኸይድ ተሲኡ እናተንቀሳቐሰ እንከሎ ከይፈለጠ ብእግሩ ይረግጻ እሞ ወዲቓ ከም ዘላ ይሪኣ። ኣልዒሉ እናረኣያ እንትጸንሕ እውን መልክዓ ፍልይ ዝበለት ብምዃና ብጣዕሚ ይግረም። እታ ቀለበት ሓሙሽተ ክባራት ዝመስላ ኣልማዛት ዝተጋየጸት እያ ነይራ። ኮል ትኣኽሎ ደይትኣኽሎን ክዕቅና ናብ ኣጻብዕቱ ከእትያ እንከሎ ሃንደበት ቢ ብድሕሪቱ ጠጠው ትብል። ቢ ዘይሰምዓ ኣሎ መሲልዋ ከምቲ ወትሩ ክትዛረብ ትምኩር እሞ ኮል ስለ ዝሰምዓ ደንጊጹ ናብ መሬት ይወድቕ። እታ ቀለበት ካብ ኢዱ ከውጽኣ እንከሎ ግን ትስወር። መሊሱ ተእትይዋ ቢ ትመጽእ እሞ ናይ ብሓቂ ርኢኻኒ ድዩ እናበለት ትሓቶ። ኮል ግን ኣመና ይድንግጽ ስለ ዝነበረ እታ ቀለበት ኣውጺኡ ይደርብያ። ተሲኡ እውን እታ ዝረኣያ መንፈስ ቢ ባዕላ ድያ እንታይ ንምርግጋጽ እቲ ፎቶ ኣልበም ከፊቱ ይርኢ። ብድሕሪቱ ግን እታ ዝደርበያ ቀለበት እናተንሳፈፈት ይሪኣ። ኮል እታ ቀለበት ካብቲ ትንሳፈፈሉ ነበረት ተቐቢሉ ናብ ኣጻብዕቱ የእትያ። ቢ ምስ ረኣያ እውን እታ ቀለበት ንኸየውጽኣን ተወሰነ ደቓይቕ ንኽሰምዓን ትልምኖ እሞ ድሕሪ ኣማኢት ዓመታት መጀመርያ ግዜ ዝረኣያን ክሰምዓ ዝኽእልን ሰብ ብምርካባ ማዕረ ክንደይ ከም ዝተሓጎሰት ትነግሮ። ዘይከምኣ ኮል ግን ብጣዕሚ እዩ ደንጊጽኒ። ሓንቲ ቃል እንከይተዛረበ እውን ኣብ ዓራቱ ኮፍ ይብል እሞ ቢ ብጎኑ ኮይና ብዙሕ ትዛረብ። ምኽንያቱ ነማኢት ዓመታት ዝዛረባ ዋላ ሓደ ሰብ ኣይነበረን። ድሕሪ ዝተወሰነ ደቓይቕ ብደንቢ ገይሩ ምስ ተረጋግዐ እውን ንቢ ከመይ ኢላ ሞይታ መንፈስ ከም ዝተቐየረትን ንምንታይ ኣብቲ ገዛ ከም ዘላን ይሓታ። ቢ እውን ከመይ ኢላ ናብኡ ከም ዝመጸት እትጥርጥረሉ መንገዲ ትነግሮ። ቅድሚ 100 ዓመት ኣብ 1930 ቢ ኣብ ሙዝየም እናተንቀሳቐሰት እንከላ ዋርድያ ከይረኣያ ሓንቲ ቀለበት ሰሪቓ ነይራ። እታ ቀለበት ከይመለሰታ ጋርድ ስለ ዝመጻ ግን ሓቢኣታ ትወጽእ። ኣብቲ ኣፍ ደገ ኮይና እናተደነቐትላ እንከላ ሃንደበት መኪና ትገጭያ። ከምኡ ኢላ እውን ቢ ናይ ምድሪ ጻንሒታ ወዲኣ ህይወታ ትሓልፍ። ግን ከም ካልኦት ንገሃነም ኮነ ንገነት ኣይከደትን። ክትስእ እንከላ ነብሳ ኣብ ክፍላ እያ ረኺባታ። ካብቲ ሰዓት እሱ ንደሓር ተሲኣ ካብቲ ገዛ ክትወጽእ ኣይከኣለትን። ብዝተፈላለዩ መንገድታትን ኣንፈታትን ሞኪራ እውን ክሳኸዐላ ኣይከኣለን። ቢ ድሕሪ ክንደይ ግዜ ዝሪኣን እተዛርቦን ሰብ ብምርካባ ብጣዕሚ እያ ተሓጒሳ ነይራ። ኮል ግን ኣይከምኣን። እንተኽኢልና ከም ዘይተረኣኣና ንኹን እሞ ህይወትና ንቐጽል ኢሉ ንቢ ሓሳብ የቕርበላ። ቢ እውን ዘይተገደሰት መሲላ ከም ዝደለኻዮ ይኹን ኢላ ንኮል ትምልሰሉ። ግን እቲ ምሸት ንሱ ኮል ገዛ ዕዮኡ እናሰርሐ እንከሎ ኮነ ኢላ ክትርብሾ ደልያ ድምጺ ምፍጣር ትጅምር። ኮል ደስ ዋላ ኣይበሎ ንቢ ምውጋዕ ይጅምር እሞ ማዕረ ክንደይ ክልቲኦም ተመሳሳሊ ናይ ሙዚቃ ጣዕምን ፍቕርን ከም ዘለዎም ይርዳእ። እቲ ኣጋጣሚ ንሱ እውን ዝበለጸ ንኽቀራረቡ ዕድል ይፈጥረሎም። ቢ ስድራኣ ሙዚቀኛታት እዮም ነይሮም። ኣብ ናይ ኣቦኣ ስቱድዮ እውን ይዓብያ። ኮል እውን ካብ ብቆልዕኡ ጊታር ይጫወት ስለ ዝነበረ ክልቲኦም ማዕረ ናይ ደርፊ ፍቕሪ እዩ ነይርዎም። ግን ኮል ቀረባ ግዜ ኣቦኡ ካብ ዝመውት ንደሓር እታ ጊታር ደጊሙ ነኺእዋ ኣይፈልጥን። ኮል ግን ካብኡ ተወሳኺ ክዛረብ ኣይደለየን። ንቢ ስራሕ ከም ዘለዎን ብዙሕ ድምጺ ንኸይትፈጥርን ነጊሩ ናብ ገዛ ዕዮኡ ይምለስ። ቢ ስነ ስርዓት ዘለዋ መሲላ ሕራይ ትብሎ። ድራር ሰዓት ክኣክል እንከሎ ግን ንኮል ምችጋር ኣየቋረጸትን። ቢ ኣብ ክሽነ ትገብሮ ነበረት ነገራት ንኸይፍለጥ እውን ኮል ነዲኡ ዝተፈላለየ ምኽንያታት እናፈጠረ ይነግራ ነይሩ። ድራር ምስ በልዐ ህይወቱ ከምዚ ገይሩ ክቕጽል ከም ዘይክእል ተረዲእዎ ናብ ክፍሉ እናጎየ ይምለስ እሞ እታ ቀለበት ኣእትዩ ንቢ ክደራደራ ይጅምር። ናብ ቅድሚቱ ምስ መጸት እውን ነደይን ንዓይን ናብዚ ገዛ ዝመጹ ሰባትን ጥራይ ትረብሽ እምበር እዛ ቀለበት ኩሉ ግዜ ክገብራ እየ ኢሉ ድማ ቃል ይኣትየላ። ካብኡ ዝሓለፈ ኣቦኡ ካብ ዝመውት ንደሓር ኣዲኡ ብጣዕሚ ትችገር ከም ዝነበረት ነጊሩ 100 ዓመታ መንፈስ ኣብ ገዝኦም ከም ዘላ ተፈሊጣ ዝበለጸ ንኸይተጨንቓት ይነግራ። እዚ ስምምዕ ብጣዕሚ ስለ ዝፈተየቶ ቢ ደጋጊማ ርእሳ ትንቕነቕ። ግን ኣብ ዘረብኡ ንእሽተይ ዘይተዋሓጠህላ ነገር እያ። ንምንታይ እዩ ኮል 100 ዓመታ መንፈስ ኢሉ ጸዊዕዋ? ኮል ንምንታይ ከምኡ ከም ዝበላ ኮፍ ኣቢሉ ከረድኣ እንከሎ እውን ንሳ ካብ ትመውት ኣማኢት ዓመታት ከም ዝሓለፉ ይትርዳእ። ንሳ ካብ ትመውት 10፣ 20 ዓመት ዝሓለፈ እዩ ዝመስላ ኣሎ። ግን ከይፈለጠት ልዕሊ 100 እዩ። ኣብዚ 100 ዓመት ኣብ ደገ ከመይ ኢሉ ህይወት ከም ዝተቐየረ ምንም ኣይትፈልጥን። ኮል እውን ከመይ ከም ዘሎ ንኸረድኣ ትሓቶ። ቢ እናተዘናግዐት ነይራ። ኣንደበት ኢዳ ብቲ መሽኮት ክትሰዶ እንከላ እቲ ኩሉ ግዜ ጠጠው ዘብላ ነበረ ዘይረአ መንደቕ የለን። ቢ ልዕሊ መጠን ተሃንጥያ ነይራ። ንኮል እናጎየት ናብቲ ኣፍ ደገ ወሲዳ እውን ዓለም ንኸርእያ ትነግሮ። ኣብዚ ገዛ ንዓመታት ተኣሲራ ድሕሪ ምጽናሕ ንመጀመርያ ግዜ ወፅያ። ስምዒታ ክትቆጻጸር ስለ ዘይከኣለት እውን እናተሓጎሰት ንመጀመርያ ግዜ ናይ ደገ ኣየር ትትንፍስ። ቢ ኣብቲ ገዛ ዝዓፀያ እቲ ገዛ እዩ መሲልዋ ነይሩ፣ ግን እታ ቀለበት እያ። እታ ቀለበት ካብቲ ገዛ እንድሕር ደኣ ወፅያ ቢ እውን ክትወፅእ ትኽእል እያ፣ ጥራይ ካብኣ ክትፍለይ ትኽእልን። እታ ቀለበት ናብ ዝኸደቶ ከም ትኸድ ምስ ፈለጠት ንኮል እናዘረ ዓለም ንኸርእያን ኩሉ ሓድሽ ነገር ንኽትፈልጥን ትልምኖ። ኮል ብዙሕ ከይረሓቐ ናብቲ ከባቢ የንቀሳቕሳ እሞ ኩሉ እተሓቶ ነገር ይምልሰላ። ናብ ሓደ እንዳ ሙዚቃ ቤት ወሲዱ ድሕሪኣ ዝመፁ ጽቡቓት ደርፍታት የስምዓ እሞ ብኢንተርኔት ገይሩ እውን ማዕረ ክንደይ ዓለም ከም ዝተቐየረ ብቐሊሉ የምህራ። ካብ ጸሊምን ጻዕዳን ቴሌቪዥን ከለር ናብ ዝበዝሖምን ናይ ቨርቹዋል ጌማትን ብምርኣያ እውን ብጣዕሚ ትድነቕ። ልዕሊ ኩሉ ነገር ዝፈትየቶ ሓደ ነገር ግን ሞባይል እዩ። ብዛዕባ ካሊእ ጥቕሙ ከይተገደሰት ኣማኢት ደርፍታት ክሕዝ ብምኽኣሉ ጥራይ ልዕሊ መጠን ተፍቅሮ። እቲ ዝቕጽል መዓልቲ ኮል ሕጂ ዝመሃረሉ ሎን ቢ እንከይሞተት ትመሃረሉ ነበረትን ትምህርቲ ቤት ፌስቲቫል ይገብር ኣሎ። ቢ እውን እቲ ትምህርቲ ቤታ ከመይ ኢሉ ከም ዘሎ ክትርኢ ስለ ዝደለየት ክትከይድ ከም ትደሊ ነጊራ ትልምኖ። ኮል ግን እናሰሓቐ ፍሽኽ ኢሉ ክኸውን ዝኽእል ነገር ከም ዘይኮነ ይነግራ። እቲ ምሸት ንሱ ፍቓደኛ ከም ዘይኮነ ዋላ ይንገራ፣ እቲ ዝቕጽል መዓልቲ ግን ሒዝዋ ይኸይድ። ቢ እውን ተደኒቓ ብዛዕባ ኩሉ ነገር እናተዛረበት ንኮል ትርብሾ። ግን ንሳ ንኸይተኣኽሎ ሊድያ እትበሃል ዓርኩ ትመጽእ። ቢ ኣብ ጎኖም ደው ትብል እሞ ንኮል ብተደጋጋሚ ሊድያ ፍቕረኛኻ ድያ እናበለት ትሓቶ። ናይ ቢ ዘረባ በይኑ ዋላ እናሰምዖ ይጽናሕ ብጣዕሚ እዩ ዝሓፍር ነይሩ። ሱቕ ተትብል እውን ይምነ። ሊድያ እውን ብዝገርም ኩነታት ንምንታይ ኢኻ ትኹረትካ ተሰሪቕካ? ኣብዚ ጥቓኻ ገለ ፍልይ ዝበለ ነገር ዘሎ ኮይኑ ይስምዐኒ ኣሎ ኢላ ትነግሮ። ኮል እውን ቢ ልዕሊ መጠን ትርብሾ ስለ ዝነበረት ቀልጢፉ እታ ቀለበት የውፅኣ እሞ ምንም ችግር ከም ዘየለ ይነግራ። ግን ሊድያ ኮል እታ ቀለበት ካብ ኢዱ ከውፅኣ እንከሎ ሪኣታ ነይራ እያ። መልክዓ እውን ብጣዕሚ ፍልይ ኢላ ስለ ዝተርእየታ ንገዛ ክትምለስ እንከላ ብዛዕባኣ ምጽናዕ ትጅምር። ናብ ናይ ኣቦሓጎኣ ድኳን ትኸይድ እሞ ኣብኡ ፍልይ ዝበለ መጽሓፍ ረኺባ ብዛዕባኣ ትግንጽል። ግን ብዙሕ ከይጸንሐት እታ ኮል ገይርዋ ዝነበረ ቀለበት ዝተስኣለታ ክፋል መጽሓፍ ትረክብ። እዛ ቀለበት ብናይ ቀደም ሓደ ናይ ግብፂ ፈርዖን ዝተሰርሐት እያ። ናይ ፍቁራት ቀለበት ድማ እያ ትበሃል ነይራ። እታ ቀለበት ክልተ ኮይና እያ ተሰሪሓ። ነዘን ቀለበት እዚአን ዘፈላለየ ሰብ እውን እንከይደንጉየ ክመውት እዩ። ድሕሪ ምሟቶም እውን መንፈሶም ንኽገላገለ ይፍቀደሉን ንዘለኣለም እውን ኣብ መሬት እናተንቀሳቐሰ ንኽጸንሕ እዩ ቅጽዓቱ። እቲ ቅጽዓት ንሱ ዝተቐጽዐ ሰብ እቲ መርገም ክለዓለሉ ዝኽእል እታ ቀለበት ናብታ ቀዳመይቲ ቀለበት እንድሕር ደኣ መሊሱ ክልቲአን ኣጣቢቕወን ጥራሕ እዩ። ሊድያ ደቂቓ ከየጥፍአት ንኮል ናብቲ ቦታ ንኽመጽእ ትነግሮ እሞ ብዛዕባ እቲ ቀለበት ዝፈለጠቶ ኩሉ ነገር ተረድኦ። እዚ ኩሉ ምስ ሰምዐ ኮል ትፈልጥ እያ ኢሉ ርግጸኛ ስለ ዝኾነ ትስዕቦ መንፈስ ከም ዝነበረት ይነግራ። እዚ ነገር ይኸውን ዶ ይኾን ኢሉ ተጠራጢሩ እውን እታ ሓንቲ ፍርቂ ቀለበት ከ ኣበይ እኒሃ ኢሉ ይሓታ። ሊድያ ግን ንሱ ንኽሓታ ኣይተጸበየትን። ኣቐዲማ ብዛዕባ ኣጽኒዓን ኣሊሻታን እያ ጸኒሓ። እታ ፍርቂ ቀለበት ኣብ ግሪሽ ሙዚየም ኣብ ኒውዮርክ ንጨረታ ተዳልያ እያ ነያ። ኮል እቲ ጨረታ ከይተወድአ እታ ፍርቂ ቀለበት ንምምላስ ዕድል እኒህዎ። ከምኡ ገይሩ እውን እታ ኩሉ ግዜ ትርብሾ ዘላ ቢ ንዘለኣለም ክገላገላ እዩ። ልዕሊኡ ግን ቢ ኣብ መሬት ሃለው ንኽትብል ዝተረገመቶ መርገም እንተልዒልላ ነጻ ክትከውን እያ። ፈጢንካ ውሰዳ ኢላ ሊድያ ንኮል ትመኽሮ። እዚ ኩሉ ወሳኒ ሓበሬታ ምስ ፈለጠ ኮል ንቢ ክነግራ እናጎየ ንገዝኡ ይምለስ። ግን ናብ መህረሲኡ ክኣቲ እንከሎ ቢ ክፍሉ ብጣዕሚ ቆንጆን ሮማንቲክን ገይራ ኣመላኺዓቶ ትጸንሕ። ኮል እውን እቲ መዓልቲ ፍሉይ ኮይኑ ስለ ዝተሰምዖ ኣቦኡ ካብ ዝመውት ንደሓር ንመጀመርያ ግዜ ጊታሩ ምውቃዕ ይጅምር። ቢ እውን ኣብ ቅድሚቱ ኮፍ ኢላ ብሙዚቅኡ ብጣዕሚ ተማሪኻ ኮፍ ኢላ ትሰምዖ። እዚ ተመክሮ እዚ ግን ንኮል ብጌጋ ቢ እዚ ናይ መንፈስ ህይወታ ብጣዕሚ ከም ትፈትየላ ንኽሓስብ እዩ ገይርዎ። ክትመውት ኮነ ክትጠፍእ ትደሊ ኮይኑ ስለ ዘይተሰምዖ እውን እቲ ክነግራ ሒዝዎ ዝመጽእ ነበረ ናይ ቀለበት ዜና ንጎኒ የቕምጦ። ግን ኣብቲ ዝቕጽል መዓልቲ ኣብ ትምህርቱ ኮይኑ ናብቲ ናይ ጨረታ ዌብሳይት ክኣቲ እንከሎ እታ ፍርቂ ቀለበት ተሸይጣ ከም ዘላ ይፈልጥ። ካብታ ሰዓት እሳ ንደሓር እውን ኮል እታ ቀለበት ንምምላስ ነበረቶ ዕድል ኣጥፊእዋ ምዃኑ ዘኪሩ ትኹረቱ ተሰሪቑ እቲ ጊታር ብስነ ስርዓት ክወቅዕ ኣይከኣለን። ቢ ክንደየናይ ዝኣክል ከም ዝደበሮ ኣስተውዒላ እንታይ ኮይንካ ዲኻ ኢላ ትሓቶ። ኮል እውን ፍጥር ኣቢሉ ኣብ ትምህርቲ ትሑት ውጽኢት ከም ዘምጸ ይነግራ። ቀጺሉ እውን ግምጥል ይብል እሞ ጊታሩ መሬት የቕምጣ። ኣብታ ሰዓት ንሳ ግን ካብ ሊድያ ዝመጸ መልእኽቲ ናብ ሞባይሉ ይኣቲ። እታ ጎስቲ ሓዲጋትካ ከይዳ ዶ፣ እቲ ጨረታኸ ከመይ ከይድልካ ዝብል ጽሑፍ። ቢ እቲ መልእኽቲ ስለ ዝረኣየቶ ንምንታይ እያ እታ ጎስቲ ከይዳ ዶ ኢላ ትሓተካ ዘላ ኢላ ንኮል ትሓቶ። ኣብታ ሰከንድ ግን ኮል ካብኡ ንደሓር እናሓብኣን እናሓሰያን ክቕጽል ከም ዘይክእል ተረዲእዎ ኩሉ ነገር ይነግራ። እዚ መርገም እዚ ኣብ ሙዝየም፣ እዚ ኩሉ መርገም እዛ ቀለበት እዚኣ ካብ ሙዝየም ክትሰርቃ እንከላ ከም ዝተረገመት ይነግራ። እዛ ቀለበት እንከይተሸጠት ናብታ ሓንቲ ፍርቃ ተዝሓውሳ ነይረ ነጻ ክትኮኒ ነይርኪ ኢኺ ኢሉ ይነግራ። ቢ እውን እታ ቀለበት ተዝምልሳ እዚ ናይ መንፈስ ህይወታ ከብቅዕ ከም ዝነበረ ምስ ፈለጠት ብጣዕሚ ትናደድ። ኮል መንፈስ ኮይና ኣብ መንጎ ካልኦት ሰባት እትነብረላ ህይወት እተስተማቕረላ እዩ መሲልዎ ነይሩ። ንቢ ግን ዘይውዳእን ብጣዕሚ መሪርን ቃንዛ እዩ ነይሩ። ናብቲ ገዛ ዝመጹ ሰባት ኣሪጎም እንትሞቱ እናረኣየቶም ንሳ ኮፍ ኢላ ነይራ። እንድሕር መንፈስ ኮይና ምስ ኮል ጸኒሓ እውን እሱ ኣሪጉ እናሞተ እናረኣየቶ ንሳ መንፈስ ኮይና ኣብኡ ኮፍ ኢላ ክትተርፍ እያ። ከምዚ እናበለት ምንም ክትጸንሕ ኣይደለየትን። ካብቲ መርገም ቀልጢፋ ክትወጽእ እያ ደልያ ነይራ። ይኹን ደኣ እምበር እዚ ኩሉ ስለ ዝነገረቶ ዝቕየር ነገር ኣይክህልን። ምኽንያቱ እቲ ጨረታ ስለ ዝተወደአ እታ ቀለበት መን ከም ዝገዝኣን ናበይ ከም ዝወሰዳን ምንም ኣይፈልጡን። ሕጂ እውን ናብታ ፍርቃ ክምልስዋ ኣይክኽእሉን። ኮል ብዛዕባ እቲ ጨረታን እታ ቀለበትን ቅድሚ ነዊሕ ግዜ ፈሊጡ እንከይነገራ ስቕ ኢሉ ብምጽናሑ ብጣዕሚ ትናደድ። ንሱ ስለ ዘይነገራ ጥራይ ንዘለኣለም ጎስቲ ኮይና ክትተርፍ ምዃና ምስ ፈለጠት እውን ተናዲዳ ንኮል ንኽወጽእ ትነግሮ። ንሱ እውን ሓሳባ ከቐይራ ግዜኡ ከም ዝሓለፈ ተረዲእዎ ሓዚኑ እታ ቀለበት የውጽኣ እሞ ኣብታ ፒያኖ ኣቕሚጥዋ ካብቲ ክፍሊ ይኸይድ። ኣብ ተመሳሳሊ ሰዓት ሊድያ ንኮል ተደጋጋሚ ትድውለሉ እሞ ስለ ዘይመለሰላ ተጨኒቓ ንኽትሪኦ ናብቲ ትምህርቲ ቤት ትኸድ እሞ ናብታ ናይ ሙዚቃ ክፍሊ ትኣቲ። ኣብኡ ዝጸንሓ ግን ኮል ዘይኮነስ እታ ፒያኖ ባዕልታ ንባዕልታ እናወቕዐት እዩ። መንፈስ ከም ዝወቕዓሉ ስለ ዝተረድኣ ግን ሊድያ ምንም ኣይፈርሐትን። ኣብ ክንድኡ ቀስ ኢላ ትቐርብ እሞ ኣብታ ፒያኖ ዝነበረት ቀለበት ናብ ኢዳ ተእትያ። ሽዑ ንቢ ምስ ረኣየታ ትፋለጣ እሞ ኣብ ጎና ኮፍ ኢላ ብደንቢ ተውግዕ። ኮል ኣቦኡ ካብ ዝመውት ንደሓር ማዕረ ክንደይ ተሰላችዩ ከም ዝነበረ ነጊራ፣ ኣብ ጎኑ ዝኾነሉ ዓርኪ ዝደለየ ሰብ እምበር ሕማቕ ከም ዘይኮነ ተረድኣ። በቲ ወገን ኮል ኣብ ገዝኡ ከይዱ ኣብ ላፕቶፑ ናይቲ ዝሞተ ኣቦኡ ፎቶ ገይሩ እናሓዘነ ይሪኦ። ድሕሪ ሰከንዳት እታ ማዕረኡ ዝሓዘነት ኣዲኡ ትመጽእ እሞ ንዝሞቱ ሰባት ክንሰዶም ኣለና። እንድሕር ናፊቕካዮም ግን ምስኦም ዘሕለፍካዮ ጽቡቕ ግዜ ኣሎ ማለት እዩ። እቲ ጽቡቕ ግዜ ጥራይ እናዘከርካ ህይወትካ ቀጽል ኢላ ንኮል ትመኽሮ። ኮል እውን ናይ ኣዲኡ ቃላት ምስ ሰምዐ ነገራት ንምስትኽኻል ዝበለጸ ይለዓዓል። ናብቲ ሙዝየም ይድውል እሞ ነቶም ናይ ጨረታ ሰባት ረኺቡ ብዛዕባ እቲ ገዛኢ ዝፈልጥዎ ኩሉ ሓበሬታ ንኽህብዎ ይሓቶም። እቶም ናይ ጨረታ ማእከል ግን ክሳብ እቲ ዝቕጽል መዓልቲ ናይቲ ገዛኢ ሓበሬታ ከም ዘይእክቡን እታ ንብረት ከም ዘየብጽሕዋን ይነግርዎ። ኮል እውን እታ ንብረት ክሳብ ሕጂ ኣብቲ ሙዝየም ከም ዘላ ምስ ፈለጠ ብጣዕሚ ይሕጎስ። ንቢ ከረድኣ እናጎየ ናብቲ ናይ ትምህርቲ ቤቱ ናይ ሙዚቃ ክፍሊ ይምለስ እሞ እታ ቀለበት ናብ ኢዱ የእትያ። ንቢ ምስ ረኸባ እውን ይቅርታ ሓቲቱ ኩሉ ዝፈለጦ ነገር ይነግራ። ሊድያ ሓጊዛቶም ምሉእ ለይቲ እቲ ጉዕዞ ይሓድሩ እሞ ናብቲ ኣብ ኒውዮርክ ዝነበረ ሙዝየም ይበጽሑ። ቢ እቲ ናይ መንፈሳት ሓይላ ተጠቒማ ክኽፈት ዝደለይዎ ኩሉ ማዕጾታት ትኸፍተሉ። እቲ ናይ ጨረታ ቁጽሪ ተጠቒሞም እውን እንከይተቸገሩ ነተን ቀለበታት ዝሓዘት ሳንዱቕ ይረኽቡ። ኣብ ጠረጴዛ ኣቕሚጦም እታ ሳንዱቕ ክኸፍትዋ እንከለዉ ቢ እታ ቀለበት ክተልዕላ እንከላ ምስኣ ዝነበረት ቀለበት ምዃና ርግጸኛ ትኸውን። ኮል ድልውቲ ዲኺ ኢሉ ንቢ ይሓታ። ንሳ እውን ቅንዕ ኢላ ቃላት ከይተዛረበት ክልተ ግዜ ርእሳ ትንቕንቐሉ። ኮል እታ ቀለበት ካብ ኢዱ ኣውጺኡ ናብቲ ሳንዱቕ ከእትያ እናበለ ግን ቢ ጠጠው ንኸብል ትነግሮ። ምኽንያቱ ክትገብሮ ዝደለየት ግን ዘይገበረቶ ሓደ ነገር እኒሀ። ሕዚ እንድሕር ዘይገይራቶ ግን እቲ ዕድል ደጊማ ኣይክትረኽቦን። ኮል ንቢ ክሪኣን ክሰምዓን ዝኽእል ናይ መጠረሻ ሓደ ሰብ ዋላ እምበር ኣብ መንጎኦም ቀሊል ፍቕሪ ከም ዘይነበረ ግልጺ እዩ። ንመጀመርያን ንመጠረሻን ግዜ ምስ ሰዓመቶ እውን ኮል እቲ ከቢድ ውሳነ ወሲኑ እታ ቀለበት ካብ ኢዱ የውጽኣ። ንዝተወሰነ ደቓይቕ ሒዝዋ ይጸንሕ እሞ ተጠንቂቑ ናብታ ዝነበረትላ ሳንዱቕ ምስታ ካልኣይቲ ቀለበት ይሓውሳ። እዚ ገይሩ ተረጋጊዑ ምንም ከም ዘይተፈጠረ ካብቲ ሙዝየም ይወጽእ እሞ ንገዝኡ ይምለስ። ኣብቲ ዝቕጽል መዓልቲ ንቢ ብጣዕሚ ናፊቕዋ ስለ ዝነበረ እቲ ቅድሚ መዓልታት ርእይዎ ነበረ ናታ ፎቶታት ዝሓዘ ኣልበም ክርኢ ይኸፍቶ። ግን ብዝገርም ኩነታት እቶም ቅድሚ ሕጂ ዘይነበሩ ፎቶታት ሕጂ መሊኦም እኔዉ። ቢ ቀልጢፋ ንኽትመውትን መንፈስ ኮይና ንኽትዕጸን ዝገበረታ እታ ቀለበት ስለ ዝነበረት፣ መርገማ ምስ ተልዓለላ ህይወታ ቀጺላ እያ። ትምህርታ ተመሪቓ፣ እትፈትዮ ሰብ ተመርዕያ፣ ክልተ ቆልዑት ወሊዳ፣ ጽቡቕ ናብራ እያ ኣሕሊፋ። ኮል እውን እዚ ብምርኣዩ ናፍቖቱ ጠፊኡሉ ፍሽኽ ኢሉ እቶም ፎቶታት ርኢ። ኣብ ተመሳሳሊ ሰዓት ኮል እታ ቀለበት ናብቲ ሳንዱቕ ክመልሳ እንከሎ፣ ቢ ንነብሳ ኣብ 19:30 ኣብታ ቀለበት ዝሰረቐህላ ሙዝየም ትረኽባ። እቲ ሓላይ ክመጽኣ እንከሎ እታ ቀለበት ኣብ ኢዳ እያ ሒዛታ ነይራ። ግን ሕጂ ከምቲ ቅድሚ ሕጂ ኣይተጋገየትን፣ ናብ ቦታኣ መሊሳታ። ከምዚ ስለ ዝኾነ እውን እታ ቅድሚ ሕጂ ገጭያታ ነበረት መኪና ከይገጨየታ ትተርፍ። ህይወታ ክትቅጽል ምዃና እናረኣና ፊልምና ይውዳእ። ከም ዝፈተኹሞ ኣይጠራጠርን። ንቻናልና ሓደሽቲ ኮይንኩም ሳብስክራይብ፣ ሓሳብ ርእይቶኹም ኣብ ኮመንት ምግዳፍ ከይትርስዑ። ደጊመ ክሳብ ዝረኽበኩም ሰናይ ጻንሒት።